ትውዕሉ ዝኸበርኩም ተኸታተልትና? ሕራይ ንሎማዓንቲ ካብ ናይ ቀዳማይ ፍልይ ዝበለ ዘይኮነ ኖርማል ብዛዕባ ቴክኖሎጂ ዝድህስስ መደብ ኢና ክንርኢ ማለት እዩ። ናይ ሎማዓንቲ ብዛዕባ ሞባይል ኣፕሊኬሽን ክንርኢ ኢና። ሞባይል ኣፕሊኬሽን ብፍላይ ድማ ኣብዚ ግዜ እዚ ቀንዲ ኣሸጋሪ ኮይኑ ኣሎ። ኣብ ናይ ኣፍሪቃ ሃገራት ስርቂ ሞባይላት ኣዝዩ ኣሸጋሪ ኮይኑ ኣሎ። ስለዚ ብንሕና ድማ ብቴክኖሎጂ ተጠቒምና ከመይ ጌርና ነዚ ናይ ስርቂ ኣሸጋሪ ኮይኑ ዘሎ ኣጋጣሚታት ቴክኖሎጂ ተደጊፍና ሞባይልና ከነድሕን እንኽእለሉ መንገዲ ማለት እዩ። ስለዚ ጸኒሐ ክምለሰኩም እየ። ሰናይ ናይ ምክታል ግዜ ይግበረልና። ሕራይ ተመሊሰኩም ኣለኹ ክቡራት ተኸታተልትና። ኦኬ፣ እዚ ንሕና ሕጂ ሎማዓንቲ ንሪኦ ኣፕሊኬሽን ማለት እዩ። ኣንቲ ቴፍት ኣፕሊኬሽን እያ ትብል። ኣብ ጉግል ፕሌይ ኖርማል ክንረኽቦ ንኽእል ኢና። ጉግል ፕሌይ ድሕር ዳ ዘይብልና ድማ ኣብ ኖርማል ብራውዘር ኣቲና ከምዚ ንሪኦ ዘለና ማለት እዩ። ኣንቲ ቴፍት APK ዳውንሎድ ኢልና ክሳይ ንገብር ማለት እዩ። ሕጂ ንሪኦ ዘለና ኣንቲ ቴፍት ሴኩሪቲ ኤንድ ኣላርም ሲስተም ዝብል ኣለና። ንዓ ክሊክ ብምግባር ዳውንሎድ ንገብራ ማለት እዩ። ናብዚ ዳውንሎድ ብምግባር ድማ ንፅዕና ማለት እዩ። ኣነ ሕጂ ኦልሬዲ ኣብ ናተይ ሞባይል ፅዒነያ ስለ ዘለኹ ካልኣይ ግዜ ዳውንሎድ ምግባር ኣየድልየንን እዩ። ቀጥታ ናብቲ ኣፕሊኬሽን ክወስደኩም ማለት እዩ። ሕራይ እዛ ኣፕሊኬሽን እዚኣ ኩሉ ዓይነት ቴክኖሎጂ ናይ ስርቂ ክሕብር ዝኽእል ማለት እዩ። ቀንዲ ሕጂ እዚ ናይ ቅርበት፣ ሰብ ክቐርበካ ከሎን ወይ ድማ ኣብ ነብስኻ ፍሉይ ምንቅስቓስ ምስ ትገብርን፣ ካብ ጅባኻ ተውፅኣ ከለኻ ወይ ድማ ክትድርብያ ከለኻ ናብ ዓራት ገለ። ሕጂ ንኣብነት ሒዘያ ኣለኹ ኣነ ብኢደይ፣ እንድሕር ደኣ ኣብ ጁባይ ኣእትያ እሞ ከዓ ስክሪን ኣዕፅያ ፀኒሐ፣ እንድሕር ደኣ ተመሊሰ ጁባይ የእትየ እሞ ከዓ ፓተርን ተጋግየ ክትሕዘኒ ትኽእል ማለት እዩ። ሕጂ ኣብዚአን ንሪአን ዘለና እቶም ሰብ ናብቲ ኣፕሊኬሽን እዛ ፕሮክሲሚቲ ዲቴክሽን ትብል ስታርት ትብላ ማለት እዩ። ኣክቲቬት ገይረያ ኣለኹ። ኣክቲቬት ግበራ ትብለካ። ካልእ ኦልሬዲ ኦን ኮይኑ ኣሎ። ሕጂ እዚ ፕሮክሲሚቲ ማለት ናይ ቅርበት ማለት እዩ። ኣብታ ሞባይል ክቐርብ ከሎ ዝገብሮ ምፅንፃን ማለት እዩ። ካልእ ሞሽን ዲቴክሽን ማለት እዩ። ሞሽን ዲቴክሽን ከዓኒ እታ ሞባይል ኣብ ዕረፍቲ ፀኒሓ ናብ ፍሉይ ምንቅስቓስ ሃንደበት ምስ እትኸደሉ ኣላርም ትገብረልና ማለት እዩ። እዚ እውን ኦን ጌርናዮ ኣለና። እዚ ክልተ ኦን ምስ ገበርና ዝመፅእ ማለት እዩ። እቲ ናይ ስራሕ ናይቲ ኣፕሊኬሽን እንታይ ይጅምር ማለት እዩ። ኦልሬዲ ሰርቪስ ናይ ኣንቲ ቴፍት ጀሚረ ኣለኹ። ኣላርም ሲስተም ይኹን ገለ ይኹን ከዓ ኩሉ ክጅምር እዩ ብሕጂ ማለት እዩ። ሰናይ ናይ ምክታል ግዜ ይግበረልና። ሕራይ ተመሊሰኩም ኣለኹ ክቡራት ተኸታተልትና። ኦኬ፣ ከም ዝረኣናዮ እታ ናይታ ኣላርም ሲስተም ማለት እዩ። እቲ ፍሉይ ምንቅስቓስ ምስ ተገብረ ወይ ድማ ዝኾነ ጣዕታ ናይ ሞባይል ወይ ብሓይሊ ናይ ምንቅስቓስ ሰንስ ምስ ትገብር እታ ሞባይል ናይ ኣላርም ሲስተም ድምፂ ይውላዕ ማለት እዩ። እቲ ኣላርም ድማ እታ እንኮ ክትጠፍኣላ ትኽእል መንገዲ ሞባይልካ ባዕልኻ ኮድ ጌርካ ምስ ትኸፍታ ጥራይ እቲ ኣላርም ጠጠው ዝብለልካ ማለት እዩ። ንሪኦ ኣለና። ስታርት ስለ ዘይገበርኩ ዋላ ሓንቲ ኣይገብርን እዩ። ስታርት ገይረ ኣለኹ፣ ኣክቲቬት እገብሮ ኣለኹ። ካልኣይ ግዜ ክደግመልኩም ማለት እዩ። ሓንሳብ እዚ ኣድ ክሳብ ዝኸይድ ክሳብ ክንገብሮ። እዚ ኣሸጋሪ እንዲ ኣብ ፍሪ ቨርዥን ተኾይኑ እቲ ኣፕሊኬሽን ከምኡ ይገብር እዩ። ኦልሬዲ ሰርቪስ ስታርት ጌርና ኣለና። ሞሽን ዲቴክሽን ከዓ ከምኡ ማለት እዩ። ስቶፕ ሰርቪስ ስታርት ኮይኑ ኣሎ።